ዓርከይ። ኣንታ ብርሃነ፣ ኣየ። ዓንዲ ቐኒኻ፣ እወ። እኽሊ ኸሽምት፣ ገሽካ ቐኒኻ፣ ኣየ። ብዛዕባ ኣስመራ፣ ፈረዶ ኣለካ፣ እወ። እዋኑ ኸውታ፣ ኣየ። ጸልማት ሃዲማ፣ ንጎልጎል ሰንበት፣ ሕራይ። ብርሃን ሓዘታ፣ ኣየ። ነዛን ተረርቲ፣ ዘይሸብር ድምፂ፣ ሕራይ። ሰብኣይ ሰበይታ፣ መስኮት ፈንቂቓ፣ ሕራይ። ደስታ ሰኒቓ፣ እወ። ኣነ ስጋ ሳይራ ሚለ ሓወይ ገረሱስ ሳብታ ኣርያ በርቶ ኣበልወን ድምስስ። ድንቂ ጎሚድ ሓወይ ኣኽሊለይ ሽልማተይ ጸባና ተኻኒ ረኸብካያ ልበይ። ዝኸበርኩም ተኸታተልቲ ኤሪትሪያን ሚድያ ኔትወርክ፣ ንሕጂ፣ ዓዲምናዮ ዘሎና ጋሻ ገዲም ተጋዳላይ ኮሜድያን ሃብተ ገብረ ኢየሱስ ወዲ ሻውል እዩ። እቲ ቀንዲ ንስኻ ትልለየሉ ናይ ኮሜዲ ስራሓት መዓስ ኢኻ ክትላለ ጀሚርካ? ኣብ ቤት ትምህርቲ ዝኾነ ተምሃራይ እንድሕር ኮንካ ብቤት ትምህርቲ ኢኻ ጅምር። ናይ ዓመት ምዕጻው ገለ መለ ክኸውን ከሎ ኣብ ቤት ትምህርቲ ንዋሳእ ነይርና። ደሓር በቲ ትሪኦ ኸዓ፣ ትሪኦ ፊልምታት ኣብቲ ዓዲ፣ ትሪኦ ተዋሳእቲ ሽዑ ዝምባሌ እንዳሓደረካ ኸይድ። ካብኡ ኸዓ ኣላ እንድያ ኸዓ እታ ተውህቦ፣ በቃ ንዓ እታኾሰላ ማለት እዩ። ሕራይ፣ ኣብ ሜዳ እስኪ መዓስ ኢኻ ጀሚርካ ኣብዚ ዓውዲ እስኺ ክትነጥፍ? ብኸመይ ኣለልዮምኻ? መጀመርታ እኳ ኣብ ተዋጋኣይ ሰራዊት እየ ነይረ፣ ኣብ ከቢድ ብረት። ደሓር እቲ ክልተ ግዜ ገለ ምስ ተወጋእኩ፣ ቁሩብ ተይሰንኪለ። ሕጂ ንግዚኡ ኣብቲ ባህሊ ባህሊ ምስረት ነይሩ። ንግዚኡ ኣብቲ ባህሊ ጽናሕ ኢለ ኣብኡ ምስ ገበሩኒ፣ እቶም ኣባላት ባህሊ እምበር ከም ተዋሳኣይ ኣይኮንኩን። እቶም ኣባላት ይዋስኡ ነይሮም። ኣነ ኸዓ ከም ኣብ ክፍልታት ዝተወዛዕኩ፣ ደሓር ክዋስኡ ከለዉ ይሪኦም ነይረ። በቃ እዚኣስ ክፍትነላ ክእል እየ ገለ መለ ኢለካ። ሕጂ በቃ ሓንቲ ንእሽቶ ፓርቲ ሂቦምኒ። ካብ ወዲ ክፍሎም ከለኹስ ሓንቲ ንእሽቶ ፓርት፣ ሓንቲ ንእሽቶ ክስታይ ምስ ሃቡኒ፣ በቃ ንሳ፣ በርቂ ወፂአ እያ ማለት እዩ። ሓር ካብኡ ክስታይ ክገብሩኒ ጀሚሮም ማለት እዩ። ኣብ መወዳእታ ደሓር ብዕምቆት ኣትየ ክዋስኦ ጀሚረ ማለት እዩ። ካብኡ ተመሪፀ ባህሊ ውድብ ከይደ ማለት እዩ። እታ ናይ መጀመርያ፣ ተዋስኣይ ኮንካ፣ ኣብ መድረኽ ደው ዝበልካላ እዋን ትዝክራ ዶ? እወ፣ ኣብ ከቢድ ብረት ከለኹ ናይ ጋንታ ናይ ሓይሊ ገለ መለ ገለ ጠኒሰ ትብል ናይ መምህር ሰሎሞን ንሳ እየ ተዋሲኣ። ኣብቲ ከተማ ይሪኦ ስለ ዝነበርኩ፣ መጻና ስለ ዝነበረ ብደቀ ምሓረ ገለ መለ፣ ከምኡ ኣብ ካሴት ንሱ ዝሰምዖ ዝነበርኩ ናይ መምህር ኣለማየሁ ካሕሳይ ገለ መለ ኮሜድያዊ ደርፍታት ሰምዖ ስለ ዝነበርኩ፣ እታ ናይ መጀመርታ ዝተዋሳእኩላ ግን ከምዚ ጠኒሰ ገለ መለ ትብል ናይ መምህር ሰሎሞን እያ ነይራ። በቃ። ደሓር ብኸመይ እናዕበኻዮ መጺኻ ኣብ ሜዳ? ኦይ፣ ድሕሪ እሞ ኣብቲ ባህሊ ውድብ በዓል ኣለም ሰገድ ምሂሮምና እዮም። ኣለም ሰገድ ተስፋይ። ደሓር ሱዳናውያን ከኣ ነይሮም፣ ካብ ካርቱም መጺኦም ከኣ ዝምህሩና ከኣ ነይሮም። ኣብ ኮርስ ማለት እዩ፣ ኮርስ ትወስድ። ካብኡ እታ ተውህቦ ንላዕሊ ኸይዳ ማለት እዩ። ከምኡ ኣማዕቢለዮ። ቅድም ኮሜድያዊ ክስታይ እዩ። ብመስሓቅ እዮም ዝርእዩኒ ነይሮም ኣብቲ ሜዳ። ደሓር እዛ እቲ ካልእ ኲናት ትብል ናይ ኣለም ሰገድ ዕቱብ ድራማ እዩ ነሱ። ሕጂ ከም ካራክተር ኣለም ሰገድ ኣብኣ መሪጹኒ ማለት እዩ። ኣብታ ካራክተር እኳ ክስሕቅዎ እዮም ወዲ ሻውል። ዕቱብ ተዋስኦ ሲ ናብ መስሓቅ ትቅየር እያ። በርከቲ እቲ ተጋዳላይ ንዓኻሲ ብመስሓቅ እዩ ዝርእየካ። ኮሜድያዊ እዩ ዝርእየካ። እታ ዝሰዓርክዋ ዕቱብ እውን ክሰርሕ ከም ዝኽእል በታ ናይ ኣለም ሰገድ ካልእ ኲናት ኣብኣ ኸኣ ኮይናትለይ። ካልእ ቅድሙ ዝተፈላለየ ነይሩ። 7 ዓመት ከይመሃሩ፣ 70 ዓመት ድንቁሩ ገለ ብዙሕ ኮሜዲ። ኣነ ሕጂ ብዙሕ ስኺ ወላ ሕጂ ዘለናዮ፣ ኣብዚ ዘለናዮ፣ ወላ ኣነ ንስኻን ዘለናዮ ኣብ ተዋስኦ እኮ ኢና ዘለና። ኣይወረድናን። ተዋስኦ ማለት ምንቅስቃስ ማለት እኮ እዩ። እዋ፣ ከይድካ ስፔዛ ክትገዝእ ክትምለስ ክትገለ ገለ ገለ ንዕኡ ኢና ነንጸባርቕ ንሕና። ስለዚ ኣብዛ ዘለናዮ ዓለም ኣብ ተዋስኦ ኢና ዘለና። ናብታ ካልእ ኲናት ክመልሰካ ወዲ ሻውል። እዚኣ እዛ ድራማ እዚኣ ናይ ኣለም ሰገድ ተስፋ እያ። ቅድሚኡ ኣፍልጦ ነይሩ እኳ ድዩ ቋንቋ ኣምሓርኛ? ፍጹም። ኣፍልጦ ኣብ ናይ ኣምሓርኛ ኣይነበረንን፣ ግን ካብቲ መማህራንና ግን ነይሮም። ኣብ ሻሙናይ ክፍሊ፣ ኣብ ሻብዓይ ክፍሊ ገለ መለ ክንመሃር ከለና መማህራንና ናብኦም ኣጸጊዐ እየ ኣምጽኤዮ። ሓደ ናይ ምቑላብ ክእለት ኣለኒ። ናይ ንዝረኣኻዮሲ ክትግልብጦ ልክዕ ከምኡ ተውህቦ ኣለኒ። ሕጂ መማህራንና ነይሮም ኣምሓሩ፣ ካብኦም ኣምጽኤ እታ ኣጸጊዐ። እምበር ኣብታ ካራክተር፣ ኣብታ ጠባይ ኣነ ኣይነበርኩን። ኣይተመረጽኩን፣ ኣይመረጸንን ነይሩ። ጀንደ እዩ ነይሩ። ጀንደን ወዲ ብሩን፣ ነብሱ ምሓሮ ወዲ ብሩን ነይሩ። ይገብሩ ነይሮም ተዋስኦ፣ መስርዕና እያ። ኣነ ኸኣ ይርኢ ነይረ፣ ይለማመዱ ነይሮም። ደሓር ኣየምጻኻያን፣ ኣየምጻኻያን፣ ገለ፣ ገለ፣ ገለ ይብሎም ነይሩ ኣለምሰገድ። እስከ ወዲ ሻውል ፈትና ገለ ኢሉኒ። ኣነ ኣምጽኤያ ማለት እዩ። ካብቶም ምሩጻት ኣይነበሩን። ከመይ ረኺብካያ እስከ እታ ስክሪፕት ርኢኻያ ኣለኻ፣ እታ ጽሕፍቲ ሽዑ ምስ ኣንበብካያ፣ ቅድሚ ምቕራጻ እንታይ ስምዒት ፈጢራትልካ? እንዳ ጠሓለትኒ ኸይዳ። ከንብባ ከለኹ ደሓር እቲ ሰለስተ ርብዒ እቲ ሓይሊ ኣለምሰገድ እዩ። ወላ ባዕሉ እንዳተዋስአ እዩ ዘርእየና። ነቲ ጠባይሲ ኣትሒዙኒ፣ ኣትሒዙኒ ባቃ፣ ኣውሒጡኒ። ስለ ዘውሓጠኒ ነቲ ጠባይ፣ ኣነ ኸኣ በቲ ዘለኒ ዓቕሚ ንውሽጠይ እትየስ ክስሕበኒ ጀሚሩ ማለት እዩ። ደሓር ብስምዒት ገይረያ። ግን እቲ ሰለስተ ርብዒ ኣለምሰገድ እዩ ከርእየካ፣ እቲ ዳይረክተር ማለት። እቲ ዳይረክተር ባዕሉ ከምዚ፣ ከምዚ፣ ከምዚ ኢሉ ከርእየካ ከሎስ ኣውሒጡና ንመጀመርታና። በቃ። ቁሩብ እንታይ ይሰኣለካ ወይ እንታይ ትዝክር ሕጂ ኣብቲ እዋን እቲ ክሰኣል ከሎ እቲ ድራማ? መጀመርታ ንኣብነት ኣብ መድረኽ ናተይ ጠባይ እየ ሕጂ ዝነግረካ ዘለኹ። ኣብ መድረኽ ክኣቱ ከለኹ፣ እዛ ከንፈረይ ቁሩብተይ ፈጥ፣ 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 ፈጥ ቅድሚ ምእታወይ። ናይ ፍርሂ። ናይ ፍርሂ። እዛ ከንፈረይ ቁሩብተይ ምቁጽጻር ኣይትቆጻጸራን ኢኻ። ፈጥ፣ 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 ፈጥ ትብል። ሕጂ እታ መጋረጃ ክፍት ምስ በለት ግን ኩሉ ይርስዖ። ገጥ ትብል። ወላ እቲ ዝሪኦ ብቕድመይ ዘሎ ተዓዛባይሲ ኣይርእዮን እየ። ከም ዘሎ እየ ዝሓስቦ እምበር፣ ንሱ እዩ ዝርእየኒ እምበር፣ ኣነ ረሲዐ እየ ንዑ። ብኸምኡ ይመጻኒ እቲ ክስታይ ማለት እዩ። እቲ ወኒ፣ እቲ ገለ፣ ኩሉ እቲ ስምዒት ይመጻኒ። ነቲ ተዓዛባይ ግን ኣይርእዮን እየ ፈጺመ። ሽዑ ከመይ ገይሩ እዩ ወዲ ሻውል ሓፋር ብሎስ ከመይ ገይሩ እዩ ክስታይ ዝኸውን ይብሉ ኾኑ። ኣነ እውን ንሱ እዩ ዝገርመኒ ዘሎ። ከምዚ ኲናት ማለት እዩ። እወ። ኲናት እዩ። ልክዕ ከምዛ ናይ ኲናት እያ። ክሳብ እቲ ዝጅመር እቲ ኲናት ፈጥፈጥ ዘይብል ኣነ ኣብ ዓለም ቆራጽ እየ ዝብል ሰብ እንድሕር ኣሎ ሓሳዊ እዩ። ኳሕ ምስ ኮነት ግን ትቐትል እምበር ትቕተል ኣይመስለካን እዩ። ስቴጅ ከኣ ልክዕ ከማያ። ሕጂ እታ መጋረጃ ክፍት ምስ በለት በቃ ምትኳስ እዩ ካብኡ። ኣብቲ እዋን እቲ ምሳኻ ዝነበሩ ተዋሳእቲ ከመይ ትቀባበሉሉ ነይርኩም? ኣብታ ናይ እቲ ካልእ ኲናት ኩለን ንፉዓት እየን። ግዜ ነሽ፣ ታንኪ፣ ኣልማዝ፣ ወይኒ፣ እዚኦም ናይ ብሓቂ ንፉዓት እየን። ተሓጋገዝ ኢኻ ኸኣ። ሓደ መዋስእትኻ ንፉዕ እንድሕር ዘይኮይኑ ይጸልወካ ስለ ዝኾነ ንስኻ እውን ረማዕ ኢኻ ምስኡ። ንፉዓት ስለ ዝኾና እየን ተጸላሊና ሓፍ ኢልና ኩላህና። ስለዚ መዋስእትኻ ክትፈልጦ ኣለካ። ድኽም እንድሕር ኢሉ ክልክመካ እዩ ማለት እዩ። ሕጂ ግን ኩላተን ኣብአን ኣነ ብጣዕሚ እየን ዝንእደን። ናይ ምጽናዕ ክእለት ከኣ ኣለወን ኩለን። እወ፣ ናይ ምጽናዕ ክእለት። ኣነ ቁርብተይ ድንጉይ ይብል እየ። ሓንሳብ ምስ ኣጽናዕኩዋ ከኣ እታ ሓንቲ ጸገም እንታይ ኣላትኒ? ዘይድምስስ ምዃነይ። ኣብ ገለ ክትቅዳሕ ኮለኻ፣ ክትምላእ ኮለኻሲ ጀምር ገለ ይብሉኻ ምሽ? እዚኣ ጌጋ እያ፣ እዚኣ ብኻልእ ይልውጣ እቲ ዳይረክተር ንኣብነት ነው። ነታ ፊደልሲ ይልውጣ። ኣነ ግን መጀመርታ ስለ ዘጽናዕኩዋ ብኣ ፍጹም ኣብኣ ክበጽሕ ከለኹ ኣይልውጣን እየ። ከምኡ ጸገም ነይርኒ። እምበር ናይ ምጽናዕ ክእለተን እቶም ምሳይ ዝዋስኣ ዝነበራ በዓል ግዜነሽ፣ ታንኪ፣ ኣልማዝ፣ ወይኒ ናይ ብሓቂ ንፉዓት እየን ኣብ መጽናዕቲ። እቲ ካልእ ኲናት፣ ከም ትሕዝቶ ክትሪኣ ከለኻ ዓባይ ድርሰት እያ። ከመይ ርኢኻያ እስከ ብምዝማድ ምስቲ ኣብ ባይታ ዘሎ ኩነታት ናይቲ እዋን እቲ? ዋ። ዝብለካ ንሙሉእ ህዝብን ተጋዳላይን ዝሰሓበት እያ። ዓብይ መልእኽቲ እዩ ኸኣ ዘለዋ። ኣብ ማህፀን ጓልክን ሲ፣ ተኽሊ ተኺለ እየ። እወ፣ እዚ ኣብዚ ክብንቆር ኣይክእልን እየ ገለ እዩ። ተዳቒልና ክንሓልፋ ኢና ነዛ ኢትዮጵያ ኤሪትራ ትበሃል። ኣበ እዚኣ ኢትዮጵያ እዚኣ ኤሪትራ ትበሃል የለን። ማዕረ ከምኡ ገይሩ ዝድምስስ ገዛኢ ዓደይ ትብሎ መግዛእቲ ዝግብ ትብሎስ ኣይክህሉን እዩ ኢና ኢልናዮ በታ ካልእ ኲናት ብዝሓጸረ ማለት እየ። ደሃይ ናይቲ ቆልዓ ኣለካ ዶ? እቲ ሕጻን እቲ ኣብቲ እዋን እቲ ከም ውላድካ ኮይኑ ዘዋሳእኩሞ? ደሃይ እኳ የብለይን፣ እቲ ቆልዓ ግን፣ በዚ ሕጂ ንሪኦ 30ታት ኣቢሉ ክኸውን እዩ። ኣብ ብዙሕ ፊልምታት ተዋሲእካ ኣለኻ፣ ከምዚ ንብሎ ዘለና ኣብ ኮሜድያዊ ደርፍታት እውን ከምኡ። ምስዚ ናይ ሎሚ ከተነጻጽሮ ከለኻ እሞ ኣብ ሜዳ ኣብቲ ጽንኩር እዋን፣ እሞ ምዕቡል ካሜራ ኣብ ዘይነበረሉ ከተነጻጽሮ ከለኻ እንታይ ትብል ነዛ ፊልም እዚኣ? ከምቲ እያ ድርሰት እቲኣ የላን ፍጹም። ምስዚ ሕጂ ዝድረስ ዘሎ ከተወዳድሮ ኣይትኽእልን። ናተይ እዩ እዚ፣ ናተይ ኣተሓሳስባ። ብስምዒት ከኣ ሰሪሕናዮ፣ ጠሊቕና። እቲ ዳይረክት ዝገብረና ዝነበረ ከኣ ኣለምሰገድ ከኣ ናይ ብሓቂ ነቲ ጠባይ ኣኾሊሱና እዩ። ኖ እንዳበለ ከምዚኣ፣ እዚኣ ከምዚኣ፣ እዚኣ ከምዚኣ፣ ንሱ ይኮነ እቲ ኣሰፋ ጀንበረ፣ እቲ ኣነ ዝደልዮ ገለ መለ፣ ገለ ገለ እንዳበለሲ ኣውሒጡና እዩ። እዚ ሕጂ ዝሪኦ ዘለኹ። ካልእ ምስኡ እውን ትገብሮ እዚ ኮሜድያዊ ደርፍታት ብብዝሒ ኣለካ። እወ፣ ንሱ ቁሩብተይ ናይ ዜማ ቁሩብተይ ክስታይ ኣለኒ። ንሱ ኸኣ ኣብ ናይ ስኮላ ጥልያን ዝመሃር ስለ ዝነበርኩ፣ መዝሙር ገለ መለ ገለ ገለሲ፣ እቶም ጥልያን ምህሩና ስለ ዝነበሩስ፣ ኣለኒ ቁሩብተይ። ሕጂ ብኸምኡ እቲ መብዛሕትኡ ኸኣ እንድሕር ርኢኻዮ፣ ናይ መምህር ኣለማይ ካሕሳይ ኣብ ናይ ጥልያን ገጹ እዩ ዝዘንበለ እዩ። ሕጂ ንዓይ ከኣ ኮይኑለይ ካብኡ፣ ካብቲ እንዳምጻኹሲ ኮይኑለይ። ግን እዚ ክብለካ ከለኹ ግን ናይ ጥልያን ተማሂረ እየ። ክሳብ ሳልሳይ ክፍሊ ገለ ገለስ ተማሂረ እየ። ሕጂ ጽልዋ እውን ኣሎ ናቱ። ክንደይ ዝኾና ኮሜድያዊ ደርፍታት ደሪፍካ ኣለኻ ወዲ ሻውል? ኣነ ሕጂ እዚ ኢለ ክቆጽረን ኣይክእልን እየ። ብግምት 20 ገለ ኸውን እንደ ኢለካ እንደ ዘይተመዝገበሲ መሊኡ ኣብ ምዝንጋዕ ክግበር ከሎ ኣብ ናይ ተጋደልቲ ኣብ ክፍልና ምዝንጋዕ ገለ መለ ገለ ክኸውን ከሎ፣ ንገብሮ ዝነበርና ኮሜድያዊ ክስታይ 20 30 ኸውን። ንዓ ኮማንዶ ኣሎ፣ ዘበንያ ግርምቢጥ፣ ክብሮም ወደይ ብዙሕ እዩ። ኣዝማሪኖ፣ ኣዝማሪኖ፣ ብዙሕ። ሸጥ ኣቢልዎም። ቧ። እስኪ እዛ ኣዝማሪኖ፣ ቁሩብ እስከ እቲ ድምጽኻ ከመይ ኣሎ ኸኣ ክንግምግሞ። ኣስመራና፣ ኣስመራና፣ ኣብ ዓይንና፣ ናብ ልብና። ጁጅ ማጁጅ ክቐባቢልና፣ ስጋ ቦይለ ናብዛ ኢድና፣ ናስመራና፣ ናስመራ። ኮማንዶ ኸኣ ኣላ። እወ፣ ንዓ ኮማንዶ። ኣነ ስጋ ሳይራ ሚለ ሓወይ ገረሶስ ኣብ ታርያ በርቶ ኣበልወን ደምሰስ ንዓ ኮማንዶ፣ ኮማንዶ፣ ኮማንዶ ብሕም ዝበለ ድርዕምሎ፣ ድርዕምሎ። ኣነ ስጋ ሳይራ ሚለ ሓወይ ገረሶስ ኣብ ታርያ በርቶ ኣበልወን ድምስስ። ኣንታ ብርሃነ፣ ኣየ። ዓንዲ ቐኒኻ፣ እወ። እኽሊ ኸሽምት፣ እህ። ገሽካ ቐኒኻ፣ ኣየ። ብዛዕባ ኣስመራ፣ እህ። ፈረዶ ኣለካ፣ እወ። እዋኑ ኸውታ፣ ኣየ። ጸልማት ሃዲማ፣ እህ። ንጎልጎል ሰንበት፣ እረ። ብርሃን ሓዘታ፣ ኣየ። ነዛን ተረርቲ፣ እህ። ዘሸብር ድምጺ፣ እረ። ሰብኣይ ሰበይታ፣ እህ። መስኮት ፈንቂቓ፣ እረ። ደስታ ሰኒቓ። እወ። ኣነ ስጋ ሳይራ ሚለ ሓወይ ገረሱ ሳብታ ኣርያ በርቶ ኣበልወን ድምስስ። ድንቂ ጎሚድ ሓወይ ኣኽሊለይ ሽልማተይ ጸባና ሰኻኒ ረኸብካያ ልበይ። ሕጂ ክትዕልለሉ ከለኻ፣ ክንዕልለሉ ከለና ቀሊል ኮይኑ ይስምዓና። ኮማንዶ ክንብል ከለና ክንደይ ነፈርቲ ዝተቓጸላሉ። ኣብቲ እዋን እቲ ከመይ ነይሩ ስምዒትካ ነዚኣ ክትደርፍ ከለኻ? ብልቢ እየ ዝደርፎ፣ ብስምዒት። ኣነ ሃብተ ዘይኮንኩሲ እቲ ካልእ ሰብኣይ። እቲ ካልእ ሰብኣይ ተኽለ ክኸውን ይኽእል፣ ተኪኤ ክኸውን ይኽእል፣ ገለ እቲ ካልእ። ሃብተ ግን የለኹን ሽዑ። ብጥልቀት፣ እንታይ ይብሉ ኣብዚ ናይ ምውሳእሲ፣ ንሓደ ጠባይ ካራክተር ክትመስል እንድሕር ኮይንካሲ፣ 65 ሚእታዊት ገለመለ ክትከይድ ኣለካ እብሉ። ኣብ 80ታት እንድሕር በጺሕካ እውን ክትጽለል እውን ትኽእል ኢኻ፣ ክትከይድ፣ ክትስሕት እውን ትኽእል ኢኻ ኣእምሮኻ። ብጥልቀት ይዋስኦ ነይረ፣ ኣብ ገድሊ ዝነበረ ኣስተያየት። ብልበይ፣ ብስምዒት። ካልእ እውን ነይራትካ ሸጥ ኣቢልዎ ትብል። ሸጥ ኣቢልሎም ጎሚዳ ናብ ባብልሓቱ፣ ደርሆም ነኮ ኣብ ማሂመት ኣብ ዘይሰዓቱ። ሸጥ ኣቢልሎም ጎሚዳ ናብ ባብልሓቱ፣ ደርሆም ነኮ ኣብ ማሂመት ኣብ ዘይሰዓቱ። ራእዩ ሰሚሩ፣ ራእዩ ሰሚሩ፣ ኣፍናን ምስ ግብርናን ተጣሚሩ፣ ጻሕ ኢሎም ኣብ ጸጣሕ መሓርና ክብሉ ህርግድ ማብቀላይ ሕብሮም ተበሊሉ፣ እንኮም በላይ ንሽሾ ዛህላይ ማህላይ በል። ከምዚ ገቢሩሎም ጎሚዳ ናባ ብልሓቱ። ድምጽኻ ከምኡ ተዓቂቡ ኣሎ፣ ዋላ እቲ ምዝካርካ እውን ቃል ብቓሉ ዘገርም እዩ። ከመይ ተቐባልነት ነይርዎ ኣብቲ እዋን እቲ ከምዚ ዝኣመሰለ ኣቀራርባ? ዋ፣ እንታይ እሞ ክብለካ? ንኣብነት ኣብዚ በዓል ሱዳን ገለመለ ገለ ከለና ንወጻኢ ክኸይድ ዝደልዩ መዓት ክስታይ ነይሮም፣ መንእሰያት ነይሮም። ፓስፖርትኦም ኣረኪቦም ንሜዳ ዝምለሱ ነይሮም። ብስነ ጥበብ፣ በዚ ደርፍታት፣ በዚ ንገብሮ ኮሜዲ። ፓስፖርትኦም ኣረኪቦምሲ ንሜዳ ምሳና፣ እወ፣ ዝምለሱ። ማዕረ ካብዚኣ ትሕይል ክገልጸልካ ኣይክእልን እየ። ንኽኸይድሲ ኣይጠፍኦን። ፓስፖርቱ ኣለዎ፣ ገለ ኣለዎ። ክኸይድ ንወጻኢ ኢሉ ዝመደቦ ንሜዳ ምለስ ነይሩ። እዛ ሸጥ ኣቢልዎም ትብል፣ ኣብ ከመይ ኩነታት ኢኹም ደሪፍኩማ? ኣብዚ እታ ምድምሳስ ናይ በዓል ተሰነይ ገለመለ እዩ። እሳ ኣነ ኣብ ስነ ጽሑፍ ብዙሕ ክስታይ ኮንኩ። ኣብ ዜማታት ፍትን እየ፣ ኣብ ሓደ ክልተ ኮሜድያዊ ድርሰታት ከኣ ይሓስብ እየ። እቲ ዝገብሮ ግን መብዛሕትኡ ግዜ ኣነ ክገብራ እንድሕር ኮይነ ሓሳብ እህብ እየ። ነቲ ደራሲ ሓሳብ ናተይ እዩ። መመንጨዊ ሓሳብ ኣነ እየ። ንሳ ብናይ ኢሳያስ እዩ ገጢምዋ። ሕጂ ኩሉ ግዜ ይብለና ነይሩ፣ "እንታይ ኾንካ ኢኻ ንስኻሲ ዘይትገጥም፣ ክትገጥምሲ ዘይትፍትን?" ገለመለ ይብለኒ ነይሩ። ደሓር ካብቲ ፓርቲ እቲ ሓንቲ ገጢመ። ንመጀመርታ ግዜ። እቲ ካልእ ግን ብምሉኡ ካብ ሸጥ ኣቢሉሎም ዝብል ካብ ኣዝማች ኣትሒዙ ኢሳያስ እዩ ደሪስዎ። እታ ኣነ ዝደረስኩዋ ሓንቲ እነግረካ ሕጂ። ጎሚዳ ዶ ክብለካ ጎሚዳ ተምትም፣ ኣብቲ ሕሞም ኣበልካዮም ሓተም፣ ጽሑፍ ዶ ይጸሓፍ ድሕሪ ማህተም፣ ድሕርኻ ዝትኩስን ሃተም፣ ተንበሉ ሓወየን ሃተምተም። እዚኣ ጥራሕ። ንመጀመርታ ግዜ፣ ንመጀመርታ ግዜ። ተምተምተም ኢለሲ ተምቲመ እያ፣ እንደ። ኣብ ዝጥዕመና ቦታን እዋንን ኩሉ ሻምብቆ ጠበናጁና ናብኦም ከም ዝቐንዕ፣ ጥይትና ነቲ ነግናግ ርእሶም ተንኲሓ ብኣፎም ደም በለል በለል ከም ዘብሉ፣ ፍሕኛኦም ማይ መሊኡ ዓቕሎም ዓቕሊ እንጣጢዕ ከም እትኸውን ቅድሚ 5 ዓመት ጽቡቕ ጌርና ነጊርናዮም ኔርና። ሽዑ ግን ዝከረኒ ካዕካዕ ኢሎም ስሒቖምና። ተካል ስኖ ኣስናኖም ኣስናን ኣደይ መዘንግዕ ግበረ ሸጣ ኣቢሉሎም ጎሚዳ ኣባ ብልሓቱ ደርሆም ነኮይ ዓዲ ግድር ኣብ ዘይሰዓቱ። ሸጣ ኣቢሉሎም ጎሚዳ ኣባ ብልሓቱ ደርሆም ነኮይ ዓዲ ግድር ኣብ ዘይሰዓቱ። ራእይ ሰሚሩ፣ ራእይ ሰሚሩ፣ ኣፍናን ምስ ግብርናን ተጣሚሩ፣ ጻሕ ኢሎም ኣብ ሰጣሕ መሓርና ክብሉ፣ ህርግድም ኣብ ቀላይ ሕብሮም ተበሊሉ፣ በይኑ እምበላይ ንሽሾ ዛህላይ ማህላይ በሉ ሓወይ ሽሾ ዛህላይ ማህላይ፣ ከምዚ ገቢሩሎም ኣብ ጎሚዳ ኣባ ብልሓቱ፣ ደርሆም ነቆይም ዓዲ ግድር ኣብ ዘይሰዓቱ። ወይ ፈርዓራዕ፣ ሎቖታ ጥሕኒ፣ ቦኾኽ ቦኾኽ፣ ክንዲ ዝለኻይ፣ ኣብ ጉብጥ ሻደኻ ኾንካ ደኣ መኣስ ትከር። እኒኤልካ ስዕረትካ ስነጎ፣ እምበር ሓየስቲ፣ ኣብ ጎልጎል ኣይገድፍ ኣብ ጎቦ፣ ኩሉ እዩ ዘኳደካ ዘሎ፣ ከምዚ ገቢሩሎም፣ ኣብ ጎሚዳ፣ ኣባ ብልሓቱ፣ ደርሆም ነቆይም፣ ኣብ ማሂመት ኣብ ዘይሰዓቱ። ከም ዓልካ ሓየት ኣባ እሳቱ፣ ኣብ ኢዱ ደትሓዝካዮ ኮራርምቱ፣ ጥልዕ ጉንብስ በል ሕጅስ ምስቶም ተኸተልቱ፣ ቁረቱ ንበሎም ሕጅስ ነያታቱ፣ ወዲ ሓወይ ነያታቱ። ንሓደ ነገር ክትሰርሖ ከተብሎ እኮ ጥረ ነገር ካብ ምንታይ ኢኻ ትብሎ? ካብ ህሉው እቲ ዝረአ እዩ። ናደው ምስ ዝድምሰስ ምስኡ ኢና ንኸይድ። ናደው ይድምሰስ፣ ናይ ናደው ንገብር። ኣብ ግንባር ሰገነይቲ ይተሓዝ፣ ግንባር ሰገነይቲ ትገብር። ክትርኢ ኣለካ፣ ክትርኢ። እቲ ሓቂስ ክትሪኦ ኣለካ። ሓቂ ኢና ኸኣ ንዛረብ ነርና። ሓቂ። እቲ ዝግበር ዝነበረ ኢና ብድራማቲክ፣ ብተዋስኣዊ መገዲ ነቕርቦ ዝነበረና። ኣራይ ወዲ ሻውል፣ ብዙሕ ኢኻ ኣበርኪትካ፣ ነዊሕ ግዜ ጌርና ካልእ እዋን ከነዕልለሉ ተስፋ ንገብር። ናብ ድሕሪ ናጽነት ክንመጽእ። ድሕሪ ናጽነት ከመይ ነጢፍካ? መጀመርታ ጽቡቕ ኢና ነጢፍና፣ ከምዚ በዓል፣ እንኪላሎ ዘሎ ድሓር ናይ ወያነ መጺኡ ኸኣ ብዙሕ ኣበርኪትና። ኣብ ባህላዊ ጉዳይ ተጠርኒፍናስ ብዙሕ ኮሜድያዊ ክስታይ ኢና ሰሪሕና። ግን ከምቲ ዝድለ፣ ነጢፈ ዶ ትብል ወዲ ሻውል? ኣለኹ ዶ ትብል ኣብቲ ዓውዲ? ከምቲ ዝድለ ትነጥፍ ኣይትኽእልና። ናጽነት እኮ መጽያ። ኣብኡ እኮ ናይ ሓባር እዩ። ኣብ ካምቦኒ ከም ዝነበርና ሕሰብ። ናጽነት ምስ መጸ ግን ሓዳር ኣሎ፣ ውላድ፣ ገንዘብ፣ ረብሓ ገንዘብ፣ ገለ ገለ ኣሎ። ምንባር ቀደም ናይ ሓባር እያ። ኣብ ካምቦኒ ኢኻ ትነብር። ብዛዕባ ውላድካ ኣይትሓስብ፣ ብዛዕባኻ ኣይትሓስብ፣ ብዛዕባ ክዳንካ ኣይትሓስብ፣ ብዛዕባ እኽልኻ ኣይትሓስብ። ገንዘብ ዝበሃል የለን፣ ኣብ ኢድካ ትሕዞ ገለ መለ ገለ። ቁሩብ ተይ ትርስዖ እቲ ህይወት ማለት። ወዲ ሻውል፣ ምስ ብዙሓት ገዳይም ስነ ጥበበኛታት ተዋሲእካ ኣለኻ። ሓደ ካብኦም ብትቢቶ እዩ። ምስ ብትቢቶ ከመይ ትወሃሃዱ ነይርኩም? እሱ ኮሜድያን እዩ። ወላ ኣብ ብተፈጥሮኡ ኮሜድያን እዩ እንድዒ ዝብለካሲ፣ ወላ ኣብ ጽርግያ እዩ፣ ከምኡ እዩ እቲ ህይወቱ። ወላ ኣብ ጽርግያ እዩ እንዳተዋስአ ዝኸይድ። ኣብ ጽርግያስ ነቋርጽ ኢና ሓደ ሓደ ግዜ ንሕናሲ ገለ እንተዘይርኢና ገለ ቁሩብተይ ንድርቢ ንኸውን። ንሱ ግን ከምኡ እዩ እቲ ህይወቱ። ይዕተብ ኣይዕተብ ብዘየገድስሲ ከምኡ እዩ። ኣብ ተዋስኦ እዩ ክስታይ ዝነብር ንሱ። ንሕና ኣብታ ተዋስኦ ከም ስራሕ፣ ኣብቲ ኖርማል ህይወትና ኸዓ ይብለካ ምሽ ሓፋሪ፣ ተዓት ዕቱብ ኢኻ፣ ዕትብ ትብል። ወዳጄ ጉራ ናይ ዓስከር ጭፍራ፣ ኣካ ሰማዕና ድንቂ ፈኸራ፣ ሆይ ሊላይ ፈኸራ። ወዳጄ ጉራ ናይ ዓስከር ጭፍራ፣ ኣካ ሰማዕና ድንቂ ፈኸራ፣ ሆይ ሊላይ ፈኸራ። ዕትብ ኢልካ ተዕልል ዶ ወዲ ሻውል? ዋላ ኣብቲ ዘራርባኻ ይኹን ዋላ ኣብቲ ኩሉ ዕላልካ ኮሜድያዊ ስምዒታት ኣይንጸባረቐካን ዶ? እቲ ኣብ ኖርማል ህይወተይ እቲ ዘረባይ ቁሩጽ ቁሩጽ እዩ ማለት። ከምቲ ኣብ ድራማ ዝዕልሎ ዝገብሮ ገለ ኣይኮነን። ዕቱብ እዩ ዘረባይ ዝበልክዎ ግዜ ሰብ ስሕቆ። ግብረ መልሲ ርእየ ኣብ ገጹ እቲ ሰብ። ሕጂ መዓስ ከም ዝዓትብ እየ። ኣነ ዕቱብ እየ ኢለ እየ ንነብሰይ ክስታይ ኢለ ምስኡ ብዕቱብ ዝዕል። ንሱ ግን ፍሽኽ ክብል ኩሉ ግዜ። ተንጸባርቖ ኢኻ ማለት እዩ። ግድን እዩ ኸዓ ኮሜድያዊ ስለ ዝኾንካ ሕውስ ምባል ኣይተርፍን እዩ። ካልኦት ከ ምስ በዓል መን ተዋሲእካ ኣለኻ? ብፍላይ ኣብዚ ኮሜዲ። ምስ በዓል ወዲ በረንበራ፣ ሳንዲያጎ፣ ብዙሓት። ሕጂ ሳንዲያጎ ኣብ ግጥሚ ጽቡቕ እዩ። እቲ ኮሜድያዊ ደርፍታት ክገብር ከለኹስ ንዑ እየ ዝብሎ፣ ሳንዲያጎ ግጠመለይ ገለ እየ ዝብሎ። እቲ ግጥምታቱ ናቱ ናይ ኮሜዲ መስሓቂ መልእኽቲ ኣለዎ፣ ግን እቲ ቢሉ ኸዓ ንዓይ ግን ዝሰማማዓኒ ከምዚ ቁጽሪ ክንደይ ይሰኣንኻ ሻለካ እቲ ናቱ ግጥሚ ዝሰማማዓኒ ኣብ ኮሜድያዊ ክስታይ ቁጽሪ ክንደይ ይሰኣንኻ 42 ገለገለ ምሽ ትብል ቁጽሪ ክንደይ ግጥምኻ ናይ ሳንዲያጎ እዩ እቲ ቁጽሪ። ጸርፊ ስለ ዝሓወስካ፣ ንሓደ ስለ ዘናሸኻ ኣብቲ ንሪኦ ማለት እቲ ኮሜዲ ኢሎም ዝዋስእዎ ብዙሓት ሰባት ነዚ ቅር ዝብሎም ኣሎ። ከምዚ ድዩ ኮይኑ እቲ ኮሜዲ ናይ ሃገርና ዝበሃል? ናታትኩም ተራ ኣብዚ ከመይ ክኸውን ኣለዎ ትብል? ብጸርፊ ዲኻ ንሰብ ክተስሕቖ? እወ፣ እንታይ ይመስለካ? ህይወትካ ይዋሳእ ኣለኹ ኢልካስ ተብኪ ከይትኸውን ትፈልጥ እንድሕር ኮይንካ እዚኣ ጽብቕቲ። ግን ብሽም ኮሜዲ ብሽም ተዋስኦ ስኡ ኢልካ ትድርግሖ እንድሕር ኮይንካ ሕማቕ። ኩሉ ግዜ ሲ ከነስሕቕ እንዳስሓቕና ክንምህር እዩ እቲ ክስታይና። ክትፈልጦ ግን ኣለካ። ከተስሕቕ ክትብል ሲ ከይተብኪ እውን ክትጥንቀቕ ኣለካ። ማለት ሲ ጸርፊ ናይ ዝተደርደረ ገለመለ ገለ ገለ ኣይኮነን። ክትመምዮ ትክእል ኣለካ። ዶብ እኮ ኣለዎ። እንታይ ትብል እንታይ ዘይትብል ሲ ኣለዎ። ንገሊኡ የስሕቆ ኣለኹ ኢልካ ከይተሃርሞ ሲ ክትፈልጥ ክትጥንቀቕ ክትክእል ኣለካ። ብሽም ተዋስኦ ኢልካ ግን ከተብክየና ትኽእል ኢኻ። እቲ ዝለዓለ ኣካዳድናኻ፣ ምንቅስቓስኻ፣ ኣዋዳድቓ ዘረባኻ እቲ ዝበርትዐ ክኸውን ኣሎ። እምበር ብሽም ተዋሳኣይ ኢልካሲ ከምዚ ዝበልኩኻ ከተበኪ እውን ትኽእል ኢኻ እኮ። ከተእምኖ ክትክእል ኣለካ። ዘይንስኻ ኮይንካስ ከተእምን ነቲ ተዓዛባይካ ነቲ ኦድየንስ ክኸውን ኣሎ እምበር ስቕ ኢልካ ብመድረኽ ተሰቒልካ ቲቲቲ ትብል እንድሕር ኮይንካስ እምኒ እውን ክድርብልካ እኮ ክእሉ እዮም። ስነ ምግባር እንታይ ትብል እውን ክትፈልጥ እኮ ኣለካ። መን ኢኸ ዝዕዘበካ ዘሎ? ኣብኡ እንታይ ትብል ኣብ ካልእ እንታይ ትብል ሲ ክትፈልጥ ክትክእል ኣለካ። በርከ ነቲ ሕብርታት እዚ ናይ ሕብረተሰብና ባህሊ ክብርታት እውን ከተውድቆ ትኽእል ኢኻ እኮ። ነንበይኑ እኮ እዩ እቲ ኣዘራርባ። ስለዚ ሲ ተረኸበ ኢልካ ብፀርፍን ብገለን ጽባሕ ንጎ ክጎዩኻ እዮም። ዕንኪላሎ ሓንቲ ካብተን ኮሜዲ ሓያል መልእኽቲ ዝነበራ እያ። ኣብ መንጎ ወያነን ህዝባዊ ግንባርን ዝተረኽበ ግጭት እዩ። ዓራቒ ከኣ ኣሎ። እዘን ምዕራባውያን ገለመለ ዝብሎን ዓራቒ፣ UN ገለመለ ትብሎ፣ ስቕ ኢልካ ዕንኪላሎ እኮ እዩ። ዕንኪላሎ እኮ እዩ ይብለካ። ሕጂ ኣብ መንጎኦም ንኽዓርቕ ኢሉ፣ ዝመጽእ UN ትብሎ ገለመለ ስቕ ኢልካ ኣይሰርሕን እዩ፣ ሓሶት እዩ ይብለካ ኣለኹ። ብልብኻ ንስኻ ክልቲኻ ተዘይተቐራሪብካ፣ እቲ ካልእ ዝመጽእ፣ ናይ ደጋዊ ክስታይሲ ኣብ ዕንክሊል ከእትወካ ተዘይኮይኑ ሓቂ ዝበሃል የለን ኣብዚ ዓለም። ኣብዚ ዓለምናሲ ሓቂ እዚ ብቕኑዕ መገዲ ዝኸይድ ረብሓ እዩ። ስለዚ ከምኡ ስለ ዝኾነሲ እዚ ሲ ዕንኪላሎ እዩ ኢና ንብል። ከመይ ተቐቢልካዮ እቲ ካራክተር ወይ እቲ ገጸ ባህሪ? እቲ ገጸ ባህሪ ጽቡቕ። ብሕጽር ዝበለሲ መልእኽቱ እንታይ እዩ? ዝርቕርቕ እምበር ዝዓርቕሲ የለን። ሓሶት እዩ እዚ። ስቕ ኢልና ኢና ዕንክሊል ንብል ዘለና። እቲ ሓደ ካልእ ብል፣ እቲ ሓደ ካልእ ብል። እቲ ዓራቓይ ኢሉ ኸዓ ዝመጸ ኸዓ ዕንክሊል ከብለና እንተዘይኮይነሲ ፍትሒ ዝበሃል ኣብዚ ዓለም የለን ማለት እዩ። ረብሓ እዩ ካልእ። ርኢኻ ተመስገን፣ ነገር እኮ ኣይጠቀወትን። እወ፣ መገዲ ሓዘትን። ንሱ እኮ እዩ ዕንክሊል ኣቢሉና። መን ዕንክሊል ኣቢልኩም? ንስኻ። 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 ባዕልኹም ባዳ መይመይ ክትብሉ። ኣይ። ሰራዊትና። ተመስገን፣ ነገር ዕንኪላሎ እያ ኮይና። ዕንኪላሎ፣ ዕንኪላሎ ተበልኹም ከ? ዕንኪላሎ፣ ላሎ፣ ዕንኪላሎ፣ ላሎ፣ ዕንኪላሎ፣ ላሎ፣ ዕንኪላሎ፣ ላሎ። ሕራይ ወዲ ሻውል፣ ኣብ ዝተፈላለዩ እዋን ትሰርሖ ተዋስኦታት ክትሪኦ ከለኻ፣ ንኣብነት ኣብ ኤሪ ቲቪ ክትሪኦ ከለኻ፣ እንታይ ጦብላሕታ ፈጥረልካ? ትዝታ እዩ። ትዝታ፣ ብፍላይ ናይ ሜዳ፣ እዋ፣ ኣንታ፣ ሓደ ሓደ ግዜ ከዓ ኣተሓሳስበኒ። ኣነ ድየ ከምኡ ገይረዮ ወላ? በርከ ዓለም መቐየሪ፣ እቲ ብኡ ዝነበርክዎን ሕጂ ዘለኽዎን ነንበይኑ። ወዲ ሰብ ከዓሲ ኣብ ሓደ ጠጠው ኣይብልን እዩ። እንዳነቕሐ፣ እንዳነቕሐ፣ እንዳነቕሐ እዩ ዝኸይድ። ክሳብ እታ ግዜ ሞቱ። ኣብዛ ሕጂ ዘለኽዋ ግዜ ኮይነ ንዕኡ ክሪኦ ከለኹሲ፣ ከምዚ ኣነ ዝገበርክዎ ኮይኑ ከማን ኣይስምዓኒ። እዋ፣ ብሓቂ ድየ ከምኡ ገይረ? ገለ፣ ገለ። ኣብ ከመይ ኩነታት ኣለኻ ሕጂ ኣብ ኮሜድያዊ ስራሕ? ኣብ ንጡፍ ምውሳእ። ማለትሲ ኣብዛ ዓለምና እንዲና ዘለና። ሕጂ እውን ተዋስኦስ ኣቋሪጸ ኣይፈልጥን። እወ፣ ናይ ሓዳር ተዋስኦ፣ ናይ ገለ ተዋስኦ፣ ናይ ናብራ ተዋስኦ፣ ናይ ቆልዑት ተዋስኦ፣ ናይ ገለ፣ ኩሉ፣ ኩሉ ግዜ ኣብ ኣብቲ ናይ ሓባር። እወ፣ ኣብቲ ናይ ሓባር። ናይ ውልቅኻ ኸ? ብፍላይ ኣብ ናይ ኮሜዲ ስራሕ። እወ፣ ኣብ ናይ ኮሜዲ ስራሕ ይሓስብ እየ ሕጂ ኩሉ ግዜ ዝብለካሲ ኣሎ። በቲ ባህላዊ ጉዳያት ተጠርኒፍና ስለ ዘለናሲ ሓደ ሓደ ክስታይ ክገብር እሓስብ ኣለኹ። ከምዚ መዓልቲ ናጽነት፣ መዓልቲ ሰማእታት ንገብር ኢና። እቲ ናይ ምጽናዕ ተኽእሎኻ ከመይ ኣሎ? ፐርፌክት። ኣይተቐየረን ፍጹም። ነዊሕ ፊልምታት ክሰርሕ እኽእል እየ፣ ከጽንዕ እኽእል እየ። እዚ ሓደ ክልተ መጽሓፍቲ ናይ ትግርኛ ገለ መለ ገለ ገለ ዝወጽእ ዘሎ መጽሓፍትታት ገለሲ የንብብ እየ። የንብብ ስለ ዝኾንኩ ጽቡቕ ከይደ ኣለኹ። ኣብ ኩነታት ሓዳር ከመይ ኢኻ ወዲ ሻውል? ብጣዕሚ ጽቡቕ። በዓልቲ ቤተይ ግዜ ነሽ እያ። ክልቴና ተዋሳእቲ ኢና። ክሳብ ሕጂ ኸኣ ንዋሳእ ኣለና። ጓልን ወድን ኢና ወሊድና። ወደይ ከኣ ብኬሚካል ኢንጂነሪንግ ብዲግሪ ተመሪቑ ኣብ ባጽዕ ኣሎ። ኣብቲ ናይ ፕላስቲክ ፋብሪካ። ሓጎሰካ? ሓጎስ ኩላና። እታ ጓለይ ከኣ ኣብ ኣገልግሎት ኣላ። ንሳ ኸኣ 5 ዓመት ገለ መለ ገይራ ኣላ። ብጣዕሚ ሕጉስ ናብራ ኣሕልፍ። እዚ ናይ ኮሜዲ ዝንባሌ ናትካ ጽልዋ ኣለዎ ድዩ ኣብቲ ስድራ ቤት? ሓውቦና ነይሩ፣ ኣብ ኣስፋሃ ሻውል፣ ሕጂ ሳዕሳዓይ እዮም ዝብሉ። ኣብ ኣርት ኣለና፣ ተወርሶ እዩ ከማን ዝኸውን። ኣቦሓጎይ እውን ብዙሕ ተዛራባይ ኣይኮኑን፣ ግን እቲ ዝዛረብዎ ሲ፣ ገርመካ እዩ። ሓደ ግዜ ዳኛ ናይ ሰገነይቲ ብጭቃጭቃ በብዓድኻ ይበጽሓካ እዩ ምሽ፣ በብገዛኻ ገለ ገለ። ግን ንሶም እንታይ እዮም ዝብሉ? እታ ሻውል እኳ ሳጎኦም እያ። ካበይ ኮን መጽያ ትኾን እዛ ቃል? ወተሃደር ጥልያን ከለዉ ገለ መለ፣ ሕጂ ነታ ቦጦሎኒ ናቶም ብሉቕባሽ ገለ እዮም ነይሮም። ነታ ቦጦሎኒ ናቶም ሓደ ግዜ ብጥሜትን ብጽምእን ገለ ገለ ምስ ሞተት፣ ንሶም ጨማቲ ገለ መለ ስለ ዝነበረ ሃዲኖም፣ ሃዲኖም ኣድሒኖማ። ኣታ ዙንስ እንታይ ንበሎ ኢሎም። ሳኦል። ሕጂ እታ ሻ ሳኦል ንእግዚኣብሔር ዘድሓነ፣ ነታ ቦጦሎኒ ስለ ዘድሓንዋ ሲ፣ ካብ ጽምእን ካብ ጥሜትን ስለ ዘድሓንዋ። እታ ሳውል ትብል እያ፣ ሻውል። ሻውል። ኣታ ዙንስ እንታይ ንበሎ? ሳኦል። ሕጂ እታ ሻውል፣ ሻውል እንዳኾነ፣ እወ። ኣንታ ብርሃነ፣ ኣየ። ዓንደ ቀኒኻ፣ እወ። እኽሊ ኸሽምት፣ እህ። ገሽካ ቀኒኻ፣ ኣየ። ብዛዕባ ኣስመራ፣ እህ። ፈረዶ ኣለካ፣ እወ። እዋኑ ኸውታ፣ ሃየ፣ ጸልማት ሃዲማ፣ ንጎልጎል ሰንበት፣ ሕራይ፣ ብርሃን ሓዘታ፣ ሃየ፣ ምእዛን ተረርቲ፣ ዘሸብር ድምጺ፣ ሕራይ፣ ሰብኣይ ሰበይታ፣ መስኮት ፈንቂቓ፣ ሕራይ፣ ደስታ ሰኒቓ፣ እወ። ኣነ ስጋ ሳይራ ሚለ ሓወይ ገረሱስ ኣብታ ኣርያ በርቶ ኣበልወን ድምስስ። ድንቂ ጎሚድ ሓወይ ኣኽሊለይ ሽልማተይ ጸባና ሰኻኒ ረኸብካያ ልበይ።